ደጊምና ሰላም፣ ከመይ ትሓድሩ ዝኸበርኩም ሰማዕትና? ንሎሚ ረቡዕ ንግሆ 12 ሰነ ዝተዳለወ ዕለታዊ ዜና ነቕርበልኩም። ዜና ሒዘልኩም ቀሪበ ዘለኹ ናጽነት በርሄ። ፈለማ ኣርእስታት ዜና። ኣህጉራዊ መዓልቲ ፊስቱላ ኣብ መንደፈራ ተዘኪራ። ኣብ ንኡስ ዞባ ላዕላይ ጋሽ ቁጽሪ ሓራምዝ ይስስን ከም ዘሎ ተሓቢሩ። ኩባንያ መጓዓዝያ ሓራት ካብ ኣስመራ ናብ ዓዲ ሸረፈቶ መስመር ከፊቱ። ኣብ ንኡስ ዞባ ናቕፋ ዝናብ ኣብ ትሕቲ ቅርጺ ሕርሻን ጥሪትን ጉድኣት ኣውሪዱ። ስዑድያ ብዕጡቓት ሓይልታት ሑቲን ንዝተኻየደ ፈተነ መጥቃዕቲ ሰብ ኣልቦ ነፈርቲ ኣበርዒና። ወራሲ ዓራት ኣቡዛቢ ምስ ፕረዚደንት ፑቲን ናይ ቴሌፎን ርክብ ኣካይዱ። ሜክሲኮ ኣብ 45 መዓልታት ዋሕዚ ስደተኛታት ናብ ኣሜሪካ ክትዓግት ምስ ምምሕዳር ፕረዚደንት ትራምፕ ተረዳዲኣ። ዝርዝር ዜና። ኣህጉራዊ መዓልቲ ፊስቱላ፣ ፊስቱላ ከብቅዕ ብሓባር ንስራሕ ብዝብል ቴማ ትማሊ 11 ሰነ ኣብ ከተማ መንደፈራ ተዘኪራ። ኣብቲ ሰብ መዚ መንግስቲ ኤርትራን ሓለፍቲ ትካላት ውድብ ሕቡራት ሃገራት ኣብ ኤርትራን ዝተረኽብሉ መደብ፣ ሚኒስተር ጥዕና ኣምና ኑር ሒሰን ኣብ ዘስምዓቶ ቃል፣ ጸብጻባት ውድብ ሕቡራት ሃገራት ከም ዘነጽሮ፣ ብደረጃ ዓለም ዓመታዊ ካብ 50,000 ክሳብ 100,000 ኣዴታት ብፊስቱላ ከም ዝጥቅዓ፣ ግቡእ ሕክምናዊ ፍወሳ ዝረኽባ ግን ኣስታት 15,000 ጥራይ ምዃነን ብምጥቃስ፣ እዚ ጥዕናዊ ጸገም እዚ ብፍላይ ኣብተን ኣብ ምምዕባል ዝርከባ ሃገራት ብዕቱብ ቆላሕታ ተነፊግዎ ምጽንሑ ሓቢራ። ንጠንቅታት ፊስቱላን ነቲ ጥዕናዊ ሽግር ዘቃልዑ ጸገማትን ብዝርዝር ዝገለጸት ሚኒስተር ኣሚና፣ ክንከላኸሎን ክንፍውሶን ብንኽእል ጠንቂ እትሳቐ ኣደ ክትህሉ ስለ ዘይብላ፣ መጸበዪ ሓራሳት ኣብ ኩለን ትካላት ጥዕና ምውዳድ፣ ኣብ ሆስፒታላት ኣገልግሎት ህጹጽ መጥባሕቲ ኣብ ግዜ ወሊድ ድሉው ከም ዝኸውን ምግባር፣ ከምኡ እውን ደቂ ኣንስትዮ ዕድል ትምህርቲ ከም ዝረኽባን ኣብ ትምህርቲ ከም ዝደፍኣን ምጽዓር፣ ካብቲ ኣብ ኤርትራ ብዕቱብ ዝስርሓሉ ዘሎ ከም ዝኾነ ገሊጻ። ኣወሃዲት ትካላት ሕቡራት ሃገራት ኣብ ኤርትራ ሚስ ሱዛን ንጎንጊ ብግደኣ፣ ኣብ ዓለም መዓልታዊ ልዕሊ 800 ኣዴታት ምስ ሕርሲ ብዝተኣሳሰር ጥዕናዊ ጸገማት ከም ዝሞታ ብምሕባር፣ ኣብ ግዜ ሕርሲ ካብ ዝኽሰት ጥዕናዊ ጸገማት እቲ ዝበርትዐ መጉዳእቲ ፊስቱላ ስለ ዝኾነ፣ ሕቡራት ሃገራት ኣብ ውሽጢ 10 ዓመታት ንምጥፍኡ ኣብ ዝሓለፈ ዓመት ንዝኣተዎ ቃል ንምትግባር፣ ሃገራት ብወገነን ተበግሶ ክወስዳ ኣዘኻኺራ። ፕረዚደንት ሃማደአ ወይዘሮ ተኻ ተስፋሚካኤል ድማ፣ እቲ ጉዳይ ንሚኒስትሪ ጥዕና ጥራይ ዝምልከት ስለ ዘይኮነ፣ ሃማደአ ምስ መሻርኽቱ ብምትሕብባር ናይ ባህሪ ለውጢ ንምምጻእ ይሰርሕ ከም ዘሎ ኣረዲኣ። ኣብቲ ካብ ፊስቱላ ዝተፈወሳ ኣዴታት ቃለ ምስክርነት ዝሃባሉ ኣጋጣሚ፣ ኣብ ምእላይ ግዳያት ፊስቱላ ኣበርክቶ ንዝገበሩ ዶክተር ሃብተ ሃይለመለኮት፣ ዶክተር ዳዊት ሰረቐን ሲስተር ይርጋኣለም ኢሳቕን ሽልማት ተዓዲሉ። ኣብ መወዳእታ ኣብ ቀጽሪ ማእከል ክንክን ግዳያት ፊስቱላ ፈልሲ ናይ ምትካል መደብ ተሰላሲሉ። ቁጽሪ ናይቶም ኣብ ክሊ ሓራምዝ ብሓፈሻ፣ ኣብ ንኡስ ዞባ ላዕላይ ጋሽ ድማ ብፍላይ ዝንቀሳቐሱ ሓራምዝ እናወሰኸ ይኸይድ ከም ዘሎ ነበርትን ሰብ ሞያ ሕርሻን ሓቢሮም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ኣቐዲሙ ኣብ መንጎ ሓራምዝን ነበርትን ብሰንኪ ዝፍጠር ዝነበረ ግጭት፣ ሓራምዝ ኣብ ውሱን ከባቢታት ጥራይ ይንቀሳቐሱ ከም ዝነበሩ ብምጥቃስ፣ ምስ ምኽላል ክሊ ሓራምዝን ምዕባይ ንቕሓት ሕብረተሰብን ግና እቲ ዝረአ ዝነበረ ግጭት ስለ ዝነከየ፣ ቁጽሪ ሓራምዝ ይስስን ከም ዘሎ ገሊጾም። ብርክት ዝበለ ቁጽሪ ዝሓዘ ጉጅለታት ሓራምዝ ምርኣይ ንቡር እናኾነ ይመጽእ ከም ዘሎ ዝጠቐሱ ነበርቲ ኣውጋሮ፣ ሓራምዝ ጥራይ ዝንቀሳቐስሉ ክሊ ብምምስራቱ ቀሲነን ክነብራ ዕድል ከም እተፈጥረለን ብምሕባር፣ ምንጭታት ዝስተ ማይ ክወሓሰለን ኣዘኻኺሮም። ኣባል ሓለዋ ኣግራብን እንስሳ ዘገዳምን ንኡስ ዞባ ላዕላይ ጋሽ ኣቶ ኣሚነ ሕድረ ማርያምን ሓላፊ ቤት ጽሕፈት ሚኒስትሪ ሕርሻ ኣብቲ ንኡስ ዞባ ኣቶ ማእከለ ቀለታን ብወገኖም፣ እቲ ኣብ ቁጽሪ ሓራምዝ ዝረአ ዘሎ ምስሳን ሳላቲ ብቐጻሊ ዝካየድ ጎስጓሳትን ኣስተምህሮታትን ንቕሓት ሕብረተሰብ፣ ይቕሬታ፣ ንቕሓት ሕብረተሰብ ብምብራኽ ከምኡውን ክሊ ሓራምዝ ብምኽላሉ ከም ዝኾነ ብምግላጽ፣ ሽግር ስተ ማይ፣ ምጥሓስ ክሊ ሓራምዝ ብሓረስቶትን ጓሶትን፣ ምድኳን ደንበታትን ብርሰት ኣግራብን ንህላወ ሓራምዝ ብኣሉታ ካብ ዝጸልዉ ተርእዮታት ብምዃኖም ቆላሕታ ክግበረሎም ኣተሓሳሲቦም። ኩባንያ መጓዓዝያ ሓራት ዝጸንሐ ናይ መጓዓዝያ ጸገም ንምቅላል በብእዋኑ ብዝኸፍቶ መስመራት፣ ብ9 ሰነ ካብ ኣስመራ ንዓዲ ሸረፈቶ ንኡስ ዞባ ድባርዋ ሓድሽ መስመር ከም ዝኸፈተ ወኪል ኤሪና ሓቢሩ። ሓላፊ ምውፋር ኩባንያ መጓዓዝያ ሓራት ኣቶ ንጉሰ ገረዝጊሄር ኣብቲ ምኽፋት'ቲ መስመር ዘበሰረ ናይ ፈለማ ጉዕዞ ተረኺቡ ኣብ ዘስምዖ ቃል፣ እቲ ዕላማ ህዝቢ ብርትዓዊ ክፍሊት ኣገልግሎት ከም ዝረክብ ምግባር ከም ዝኾነ ብምሕባር፣ ነበርቲ ዓዲ ሸረፈቶን ኣብ ከባቢኣ ዝርከባ ዓድታትን ኣብ ምጽጋን ናይቲ መስመር ንዘርኣይዎ ተበግሶ ሞጊሱ። ነበርቲ ብወገኖም፣ ኩባንያ ሓራት ሽግሮም ንምፍታሕ ንዝወሰዶ ቅልጡፍ ስጉምቲ ድሕሪ ምምጓስ፣ ቀጻልነት ናይቲ ኣገልግሎት ንምውሓስ ኣብ ምክትታል ጽርግያ ብዝለዓለ ከም ዝነጥፉ ገሊጾም። 36 ኪሎ ሜትር ዝንውሓቱ መስመር ኣስመራ ዓዲ ሸረፈቶ ንሸሞንተ ዓድታት ማለት ዓዲ ሸረፈቶ፣ ዓዲ ጽኑዓይ፣ ዓዲ ሓዮ፣ ሽከቲ፣ ኣዛይሐ፣ ዓዲ ተመናሶ፣ ጎርባዓትን ዓዲ ሳህላይን ተጠቀምቲ ዝገብር እዩ። ኣብ ንኡስ ዞባ ናቕፋ ምምሕዳር ከባቢ በያን ካብ 26 ጉንበት ዝጀመረን ብቐጻሊ ዝወቅዕ ዘሎ ዝናብ ዘስዓቦ ሓያል ውሕጅ ኣብ ገማግም ሩባ በያን ክለምዕ ኣብ ልዕሊ ዝጸንሐ ጀራዲን ከቢድ ዕንወት ከም ዘውረደ ወኪል ኤሪና ሓቢሩ። ብመሰረት ሓበሬታ ምምሕዳር እቲ ንኡስ ዞባ፣ በቲ ሓደጋ ኣብ ጽቡቕ ደረጃ በጺሑ ዝነበረ ኣሕምልትን ፍረታትን ከምኡውን መእለዪ ውሕጅ ብኸቢድ ከም እተሃስየ ተፈሊጡ። ብፍላይ ብሩባ በያን ዝወረደ ብርቱዕ ውሕጅ 50 ጤለ በጊዕ፣ ኣርባዕተ ኣግማልን ሰለስተ ሞተረ ማይን ክወስድ እንከሎ፣ ኣብ 30 ሄክታር ጀራዲን ጉድኣት ከም ዘውረደ እቲ ዝበጽሓና ሓበሬታ ብተወሳኺ ገሊጹ። ብዘይካዚ፣ 10 ኪሎ ሜተር ካብ መስመር ናቕፋ ኣፍዓበት ብውሕጅ ክበላሾ እንከሎ፣ ኣብ ገለ ቦታታት እውን ቢንቶታት ከም እተደፍነ ተሓቢሩ። ሓረስቶት ኣብ ዝሃብዎ ሓበሬታ፣ ኣብ ልዕሊ ጀራዲን ወሪዱ ዘሎ ጉድኣት ልዕሊ ዓቕሞም ስለ ዝኾነ፣ ንምጽጋኑ ናይ ማሽነሪ ሓገዝ ክግበረሎም ሓቲቶም። እዚ ከምዚ ኢሉ እንከሎ፣ ነበርቲ ከተማ ናቕፋ ከባብያዊ ጽሬት ብምውሓስ፣ ምስ ምምጻእ ክረማት ክኽሰት ዝኽእል ሕማም ዓሶ ንምክልኻል ወፈራታት የካይዱ ኣለዉ። እቲ ብምውሃድ ተማሃሮ፣ ሰራሕተኛታት ትካላት መንግስቲ፣ ሰራዊትን ካልኦት ነበርትን ዝሰላሰል ዘሎ መደብ፣ ምድፋን ጎዳጉዲ፣ ምቅጻል ጓሓፍን ምእላይ ቆጣቑጥን ዘጠቓለለ እዩ። ዕላማ እቲ ብኣላይነት ሚኒስትሪ ጥዕና ዝካየድ ዘሎ ወፈራ፣ ብርስሓት ካብ ዝመጹ ሕማማት ብሓፈሻ፣ ዓሶ ድማ ብፍላይ ንምክልኻል ከም ዝኾነን ብቐጻልነት ንምትግባሩ መደብ ከም ዘለዎምን ነበርቲ ገሊጾም። እዚ ድምጺ ሓፋሽ ኤርትራ እዩ። ሓይልታት ምክልኻል ስዑድያ ብዕጡቓት ሓይልታት ሑቲ ናይ የመን ንዝተኻየደ ፈተነ መጥቃዕቲ ሰብ ኣልቦ ነፈርቲ ከም ዘበርዓኑ ንኣፈኛ እቲ ሰራዊት ብምጥቃስ ማዕከናት ዜና ትማሊ 11 ኣቃሊሐን። እቲ ኣፈኛ ኣብ መግለጺኡ፣ እቲ መጥቃዕቲ ንከተማ ኸሚስ ምሸጥ ዕላማ ዝገበረ ምንባሩ ካብ ምጥቃስ ሓሊፉ ዝሃቦ ተወሳኺ ሓበሬታ የለን። ዕጡቕ ምልሻ ሑቲ ናይ የመን ኣብ ልዕሊ ከተማታት ስዑድያ መጥቃዕቲ ክፍጽም እዚ ናይ ፈለማ ከም ዘይኮነ፣ እንተኾነ ግን ብሓይልታት ምክልኻል ስዑድያ ክብርዕን ምጽንሑ ጸብጻባት የነጽሩ። ኢራን ነቲ ዕጡቕ ሓይሊ ናይ ኣጽዋር ደገፍ ብምግባር ኣንጻራ ዝቐንዐ መጥቃዕትታት ተካይድ ከም ዘላ እትኸስስ ስዑድያ፣ ኣብ ልዕላ ኣህጉራዊ ስጉምቲ ክውሰድ ክትጽውዕ ጸኒሓ እያ። እቲ መጥቃዕትታት ኢራን ኣብ ዞባ ማእከላይ ምብራቕ ንእትኽተሎ ዘላ ኣዕናዊ ፖሊሲታት ዘጉልሕ ምዃኑ እያ ስዑድያ ብተደጋጋሚ ክትከስስ ጸኒሓ። ወራሲ ዓራት ኣቡዛቢ ሼኽ መሓመድ ቢን ዛይድ ኣብ ህሉው ዞባውን ኣህጉራውን ጉዳያት ዘተኮረ ናይ ቴሌፎን ዝርርብ ምስ ፕረዚደንት ሩስያ ቭላድሚር ፑቲን ከም ዘካየደ ትማሊ 11 ሰነ ኣፍሊጡ። ሼኽ መሓመድ ኣብ ናይ ውልቂ ናይ ትዊተር ገጻቱ ኣብ ዝለጠፎ ሓበሬታ፣ ክልቲኦም መራሕቲ ብ10 ሰነ ብቴሌፎን ሃናጽን እወታውን ርክብ ከም ዘካየዱ ኣነጺሩ። እንተኾነ ግን ብዛዕባ ትሕዝቶ እቲ ዝርርብ ኮነ ዝተበጽሐ ስምምዕ ሓበሬታ ኣይሃበን። ሃገራት ዞባ ማእከላይ ምብራቕ፣ ኢራን ኣብቲ ዞባ ተጻባኢ ክብላ ዝገልጽኦ ስጉምታት ብምውሳድ፣ ኣንጻረን ዝቐንዐ ወተሃደራውን ፖለቲካውን ዘመተ ተካይድ ከም ዘላ ብተደጋጋሚ ክኸሳ ምጽንሐን ይፍለጥ። ኣሜሪካ እውን ብወገና፣ ኢራን ኣብቲ ዞባ ትኽተሎ ንዘላ ኣዕናዊ ፖሊሲታት ከተቋርጾ ጸቕጢ ንምፍጣር ምዃኑ ዝገለጸቶ ወተሃደራዊ፣ ፖለቲካውን ቁጠባውን ስጉምታት ትወስድ ከም ዘላ ይሕበር። በዚ ድማ እቲ ኣብ መንጎ ወራሲ ዓራት ኣቡዛቢ ሼኽ መሓመድ ቢን ዛይድን ፕረዚደንት ፑቲንን ዝተኻየደ ርክብ ኣብዚ ነጥቢ እዚ ዘተኮረ ክኸውን ዘሎ ተኽእሎ ልዑል ምዃኑ እዩ ዝግለጽ። ሜክሲኮ ብምምሕዳር ፕረዚደንት ዶናልድ ትራምፕ ኣብ ልዕሊ እታው ፍርያታ ክውሰን ካብ ዝኽእል ተወሳኺ ቀረጽ ንምድሓን ንቁጽሪ ናይቶም ብመሬታ ሰንጢቖም ናብ ሕቡራት መንግስታት ኣሜሪካ ዝውሕዱ ዘይሕጋውያን ስደተኛታት ኣብ ውሽጢ 45 መዓልታት ናብ ዝተሓተ ደረጅኡ ንምውራድ ክትሰርሕ ከም ተሰማምዐት ኣፍሊጣ። ሚኒስተር ጉዳያት ወጻኢ እታ ሃገር ማርሴሎ ኢብራርድ ኣብ ዝሃቦ መግለጺ፣ ሃገሩ ነቲ ምስ ኣሜሪካ ዝበጽሓቶ ስምምዕ ንምትግባር ኣብዚ ሰሙን እዚ 6,000 ወተሃደራት ናብ ደቡባዊ ሸነኽ ዶባታ ክትልእኽ መደብ ከም ዘለዋ ሓቢሩ። ምውፋር ናይቶም ኣብ ዶብ ጓቲማላ ከም ዘዕስክሩ ዝተገልጹ ወተሃደራት፣ እቲ ዝድለ ውጽኢት እንተዘይተረኺብዎ፣ ሜክሲኮ ነቲ ጉዳይ ካልኦት ሃገራት ዘሳትፍ ዞባዊ ፍታሕ ከም እተናድየሉ ሚኒስተር ኤብራርድ ኣረዲኡ። ሜክሲኮን ኣሜሪካን ኣብ ዝሓለፈ ሰሙን ብደረጃ ላዕለዎት ሰበ ስልጣን ኣብ ዘካየድኦ ዘተ፣ ሜክሲኮ ካብ ደቡብን ማእከላይን ኣሜሪካ ተበጊሶም ናብ ሕቡራት መንግስታት ኣሜሪካ ንዝውሕዙ ዘይሕጋውያን ስደተኛታት ንምግታእ ዕቱብ ስጉምቲ ክትወስድ፣ ኣሜሪካ ድማ ኣብ ልዕሊ እታው ፍርያታ ወጢናቶ ዝነበረት ወሰኽ ቀረጽ እታው ከተቋርጾ ከም ተሰማምዓ ጸብጻባት ይገልጹ። ብመሰረት እቲ ዝተበጽሐ ስምምዕ፣ ሜክሲኮ ንዋሕዚ ስደተኛታት ክትዓግቶ ምስ ዘይትኽእል፣ ምምሕዳር ፕረዚደንት ትራምፕ ኣብ ልዕሊ ፍርያታ ሃገር ብ5 ሚእታዊት ጀሚሩ ክሳብ 25 ሚእታዊት ክብ ዝብል ተወሳኺ ቀረጽ እታው ከም ዝውስን ኣጠንቂቑ ኣሎ። ዝኸበርኩም ሰማዕትና፣ ዜና ንምዝዛም ኣርእስታቱ ክደግመልኩም። ኣህጉራዊ መዓልቲ ፊስቱላ ኣብ መንደፈራ ተዘኪራ። ኣብ ንኡስ ዞባ ላዕላይ ጋሽ ቁጽሪ ሓራምዝ ይስስን ከም ዘሎ ተሓቢሩ። ኩባንያ መጓዓዝያ ሓራት ካብ ኣስመራ ናብ ዓዲ ሸረፈቶ መስመር ከፊቱ። ኣብ ንኡስ ዞባ ናቕፋ ዝናብ ኣብ ትሕተ ቅርጺ ሕርሻን ጥሪትን ጉድኣት ኣውሪዱ። ስዑድያ ብዕጡቓት ሓይልታት ሑቲ ንዝተኻየደ ፈተነ መጥቃዕቲ ሰብ ኣልቦ ነፈርቲ ኣበርዒና። ወራሲ ዓራት ኣቡዛቢ ምስ ፕረዚደንት ፑቲን ናይ ቴሌፎን ዝርርብ ኣካይዱ። ሜክሲኮ ኣብ 45 መዓልታት ዋሕዚ ስደተኛታት ናብ ኣሜሪካ ክትዓግት ምስ ምምሕዳር ፕረዚደንት ትራምፕ ተረዳዲኣ። ዜና ኣብዚ ይፍጸም።